منجستي أبش ودن مترجم زملكة حدش حجتات كقرب عمامة بتحو علو عمامة نمت اتتاوك فليت نترجمتن نقلعوت كم ترجمت متقام كل خالن إيو عمامة نام مينيستر تمهرتن ودباتاتن زخونت سيمونا مهامسون قريبو علو تدحر بايتا سبات مسلوم كردون مس بسلطان ركب قبرون ترجمتي از يوم قدست مخانوم إيو معريو دما اتقانقاش ودن أكال ሕብረተሰብ ንኽኸውን ኣገዳሲ ስለ ዝኾነ መንግስቲ ዝያዳ ሰባት ቋንቋሽ ወደን ክመሃሩ ስለ ዝደሊ እዩ ኣገዳሲ ክፋል ናይቲ ዕማመ ሰብ መዚ ህፃናት ወይ ቆልዑት ከም ተርጎምቲ ምጥቃም ክኽልክል ምዃኑ እዩ እቲ ሓሳብ ቆልዑ ከምኡ ሓላፍነት ክህልዎም የብሉን ዝብል እዩ ካልእ ክፋል ድማ ናይ ተርጎምቲ ክፍሊት ክትኣታተው ይኽእል ምዃኑ እዩ እዚ ማለት ገለ ሰባት ተርጓሚ ክጥቀሙ ከለዉ ንሓደ ጉዳይ 400 ክሩኑር ክኸፍልሉ ክኽእሉ ከም ዘለዎም እዩ እዚ ነቶም ብውሕዱ ን6 ዓመት ኣብ ሽወደን ዝተመዝገቡ ሰባት ዝምልከት ኮይኑ እቲ ክፍሊት ኣብ ነፍሲ ወከፍ ጉዳይ ሓደ ግዜ ጥራይ እዩ ዝኽፈል ግን ክትከፍል ኣብ ዘይትግደደሉ ሓያሎን ኣገደስትን ፍሉያትን ኩነታት ኣለዉ እዚኦም ከዓ ንኣብነት ህፃናት ዝምልከት ጉዳያት እንድሕር ኮይኑ ምስ ክንክን ጥዕና ወይ ክንክን ስኒ ርክብ ምግባር እንድሕር ኮይኑ ምስ ማሕበራዊ ኣገልግሎት ማለት ምስ ሶሻል ዝምልከት ርክብ እንድሕር ኮይኑ እቲ ኣገልግሎት ከዓ ካብ መሰረቱ ገንዘብ ይሓትት እንድሕር ኮይኑ ወይ ከዓ እቲ ተርጓሚ ንቋንቋ ኖርዲክ ፊንላንድ መንከሊ ሳሚ ዝበሃል ቋንቋ ምልክት ወይ ጽሑፋዊ ትርጉም እንትኾይኖም እውን ክፍሊት ክትከፍል ኣየከድልየካን እዩ እቲ ዕማመ ነቲ ሓድሽ ሕጊ ካብ ጥሪ 1 2028 ጀሚሩ ኣብ ግብሪ ንኽውዕል ዝብል እዩ